ዘይሰዓሮ ፍቕሪ። ደራሲ ኤሪክ ሰጋል። ተርጓሚ ኣብርሃም ዮሃንስ። ሞት ዘይሰዓሮ ፍቕሪ። ሰላም ዝኸበርኩምን ዝኸበርክንን ተኸታተልቲ ዛንታና ሞት ዘይስዕሮ ፍቕሪ፣ ከመይ ቀኒኹም? ንሎሚ ሳልሳይ ክፋል ዛንታና ኢና ሒዝናልኩም ቀሪብና ዘለና። ኣብ ዝሓለፈ ካልኣይ ክፋል ትሕዝቶና ኦሊቨር ምስ ጋንትኡ እናተጻወተ እንከሎ መጉዳእቲ ከም ዝወረዶን 12 ጋንቾ ከም ዝተሰፈየን፣ በዚ ድማኒ ኮፍ ኢሉ ንኽከታተል ብዳኛ ከም ዝተኣዘዞ፣ ኣብ ከምዚ ኩነታት እንከሎ ድማ ኣቦኡ ከም ዝመጾ፣ ምስ ኣቦኡ ምስ ተፋነዉ ድማ ናብ ጀኒ ከም ዝኸደን ብዛዕባ ኣቦኡ ዘረባታት ከም ዝተዛረቡ፣ ኣብ መወዳእታ ድማ ክልቲኦም ብፍቕሪ ከም ዝተጠማመቱ ኢና ተኸታቲልና ነርና። ሳልሳይ ክፋል ዛንታ ሞት ዘይስዕሮ ፍቕሪ ትስዕብ። ሓንቲ ሰንበት ድሕሪ ቀትሪ ኣብ ገዛይ እናጽናዕና እንከለና ግን፣ "ኦሊቨር፣ ዝኾነ ዕዮ ተዘይሰሪሕካ ፈተና ክትተርፍ ኢኻ።" ሃንደበት ጀኒ ተዛረበትኒ። "ዋ፣ ይሰርሕ እንዲ ዘለኹ?" መለስኩላ። "ዋ፣ ኣበይ ክትሰርሕ? ምስ ሰለፌት ሃኒንካ?" ቅልጥፍ ኢላ መለሰትለይ። "ዘይ እሞ ኣብ ሓንቲ ቻፕተር ሓንሳብ እየ ዝርኢ ዘለኹ።" ፍሽኽ እናበልኩ መለስኩላ። "ሰሚዕኪ ጀኒ፣ ፍቕርኺ እኳ ዕብድብድ ይቢልኒ።" በልክዋ። መጽሓፍ ዓጺፋ ጥምጥም ኣበለትኒ። ብድሕርዚ እንትርፎ ሓይሊ ዘለዎ ትንፋስና ካልእ ኣይተሰምዐን። ብመንፈስን ብስጋን ሓደ ኣካል ኮና። ኣካላታ ከም ሓያል ዳህሳሲ ካብ ላዕሊ ንታሕቲ ደራረስክዎ። "ከም ዘፍቅረካ ትፈልጥ ዶ?" በለትኒ ክሳዳ እናሰዓምኩ። "ኣይፈልጥን" በልክዋ። "በል ፍለጥ፣ ኣዝየ እየ ዘፍቅረካ።" ናብ ካልእ ዓለም ዝገዓዝኩ መሰለኒ። ራይ ኣብ ገዛ ብዘይምንባሩ መረቕክዎ። ምስይ ምስ በለ ጀኒ ምስ ጉጅለኣ ትጻወቶ ሙዚቃ ንኽዕዘብ ከድኩ። ጀኒ ጸወታ ፒያኖ ዛዚማ ናባይ መጸት። "ኣደናቒ፣ ደስ ዝብል ምርኢት" በልክዋ። "ሕንቁቐይ፣ ብዛዕባ ሙዚቃ እንታይ ትፈልጥ?" "ምዃን ደሓን ተጻዊተ እየ፣ ግን ኣደናቒ ኣይኮነን።" ኣብ ደረተይ ተጠምጢማ ኣወጋዓትኒ። "ሙዚቃ ምጽዋት ኣይክተቋርጽን ኢኺ?" ሕቶን ርእይቶን ዝመስል ሓሳብ ሃብክዋ። "ዋ፣ ንምንታይ የቋርጽ? ትምህርተይ ምስ ናዲያ ቦይል ኣንገር ክቕጽል እየ።" ደስተኣ ከይከወለት ተዛረበት። "መን እያ እዚኣኸ?" ድንግርግር ብዝብል ስምዒት ሓተትክዋ። "ዋ፣ ናዲያ ኣይትፈልጣን?" ተገረመት። "ኣብ ፓሪስ ትርከብ ፍልጥቲ ሙዚቀኛ እያ። ስኮላር ተዓዊተ ኣለኹም። ደስ ዘብል እዩ።" ሙሉእ ገጻ ናብ ስኒ ዝተቐየረት መሰለ። "ጀኒፈር፣ ፓሪስ ክትከዲ ኢኺ?" ስምብድ ኢለ ሓተትክዋ። ጀኒ ኣእጋራ እናጠመተት፣ "ኦሊቨር፣ ኣነ ኤውሮጳ ርእየ ኣይፈልጥን እየ። ምኻድ ድማ ደስ እዩ ዝብለኒ። ኣብ መንጎና ኸኣ ዝኾነ የለን። ዩኒቨርሲቲ ዛዚምና ንስኻ መንገድኻ ትገብር፣ ኣነ እውን ከምኡ" በለትኒ። "እስከ ሓንሳእ እንታይ ትዛረብ ኣለኺ?" ድንግርግር በለኒ። ዓይኒ ዓይነይ እናጠመተት፣ "ኦሊ፣ ንስኻ ሕንቁቕ ሃብታም ኢኻ። ኣቦኻ ባንኪ ይውንን፣ ኣቦይ ድማ ሰንካታይ ሕብስቲ ማለት ሓባዛይ። ስለዚ ኣነ ወላ ሓንቲ ኣይኮንኩን" በለትኒ። "እዚ እንታይ ጸገም ኣለዎ? ብሓንሳብ ኣለና፣ ሕጉሳት ኢና ድማ" በልክዋ። "ኦሊ፣ ዓዋን ኣይትኹን። ብሓንሳብ ተማሂርና፣ ተዘናጊዕና፣ ድሕሪ ኩሉ ድማ ነናብ ዝግባኣና ንኸይድ" ወሰኸት። "በጃኺ ጀኒ፣ ኣይትግደፍኒ" ተማሕጸንክዋ። "ስኮላርሺፐይከ? ፓሪስከ? እሞ መርዓናኸ?" ኮለፍክዋ። "ዋ፣ መን ኢሉ? ኣብ ገጻ ኣግርሞት እናተንጸባረቐ ተዛረበት። ኣነ ስለ ዘፍቅረኪ ጀኒ። ብድሕሪ እዚ ዝተዛረበ የለን። ጎኒ ጎኒ እቲ ወሓዚ ብስቕታ ጉዕዞና ቀጸልና። ኣብ ዝሰዓበት ሰንበት ተተሓሒዝና ናብ ስድራ ቤተይ ከድና። ኣነ እኳ ንቡር እዩ ተበልኩ፣ ጀኒ ግን ብጽባቐ ገዛና ኣዝያ ተደነቐት። ደጋጊማ "ኣቤት ክጽብቕ" ትብል ነበረት። ናይ ነዊሕ ዓመት ሰራሕተኛና ዝኾነት ፍሎረንስ ወለደይ ኣብ ቤት ንባብ ይጽበዩና ከም ዘለዉ ብምሕባር ንኽንኣቱ ዓደመትና። ዝተንጠልጠለ ኣሳእል ባረትን ብሩርን ወርቅን ዋናጩ ምስ ተመልከተት፣ "እዋ፣ ናይ ብሓቂ ወርቅን ብሩርን ይመስሉ። ኣብ ዓድና ዘሎ ናይ ስፖርት ትካላት ከምዚ ዓይነት ዋናጩ ኣይስልሙን እዮም" በለትኒ። "ዋ፣ ናይ ብሓቂ ብሩርን ወርቅን እዮም" በልክዋ። "ኦ ፈጣሪ፣ ናትካ ድዮም?" ብኣድናቖት ሓተተትኒ። "ኖ ኖ፣ ናይ ኣቦይ እዮም።" "ዋ፣ ናትካ ኸ ኣለካ ዶ?" ቅልጥፍ ኢላ ሓተተት። "ኣለውኒ፣ ኣብ ትሕቲ ዓራተይ እየ ዘቐምጦም" በልክዋ። "ክንምለስ ከለና ክንሪኦም ኢና" በለትኒ። መልሲ ከይሃብክዋ ኣደይ ክትድሀ ሰማዕክዋ። ናብቲ ዘለውዎ ቦታ ብምኻድ ምስ ስድራይ ንጀኒ ኣላለኽዋ። መኣዲ ምስ ተቐረበ ኣደይ ዕላል ክትከፍት ደለየት። "ስድራኺ ካብ ክራንስቶም እዮም መጺኦም፣ ሓቀይ ድየ?" ንጀኒፈር ሓተተታ። "እወ፣ ዳርጋ ኩሎም፣ ኣደይ ግን ካብቲ ናይ መወዳእታ ወሓዚ እያ" መለሰትላ። "ስድራና ኣብኡ ፋብሪካ ኣለዎም።" ኣቦይ ኣብ መንጎ ተዳህየ። ኣደይ ብዛዕባ ፋብሪካ ዝተጀመረ ዕላል ንምኹላፍ፣ "እሞ ቡን ዶ ንስተ?" ብምባል መሪሓትና ወጸት። ቡን ሒዝና ኮፍ ምስ በልና ባዕለይ ዕጹው ወግዒ ከፈትኩ። "ጀኒፈር፣ እስከ ብዛዕባ ዓቃብ ሰላም እንታይ ትፈልጢ?" ክብል ሓተትክዋ። ብሕቶይ ተገሪማ ጠመተትኒ። "ነጊርካዮም ዲኻ?" ኣደይ ነቦይ ሓተተቶ። ሕተቱኒ ሕተቱኒ ብዘስምዕ ቃና። "ግዜኡ ኣይኮነን ዝወደይ" በለኒ ኣቦይ ባህ ንኸብሎ ብምባል። "እንታይ እዩ ጎይታይ?" በልክዎ። "እወ፣ ብዙሕ ኣገዳሲ ኣይኮነን ዝወደይ" በለኒ። "ከመይ ኢልካ ከምኡ ትብል?" ኮለፈቶ ኣደይ። ቀጺላ ድማ፣ "ኣቦኻ ሓለቓ ዓቃብ ሰላም ክኸውን እዩ" በለትኒ። ዝያዳይ ግን ጀኒፈር ተገረመትን ተሓጎሰትን። ሓጎሳ ድማ ብኹርዓት ገለጸት። ጀኒ፣ ፕሬዚደንት ኣሜሪካ እኮ ኣይኮነን ክኸውን። ኩነታታ ተዓዚበ ጉዕዞና ናብ ሃርቫርድ ኣብ ጀመርናሉ ተዛረብክዋ። "ዋ፣ ክሳዕ ሕጂ በቦኻ ሕጉስ ኣይኮንካን" በለትኒ። "ዋ፣ ምሽ ጽቡቕ ኢለዮ?" እቲ ርእሲ ክዕጾ ብምብሃግ ዘውጸኽወን ቃላት እየን። "ነቦኻ ማዕረ ክንደይ ትጎድኦ ከም ዘለኻ ትፈልጥ ዶ?" ሓተተትኒ። "እዚ ዘይከውን እዩ። ንኦሊቨር ባረት ክትጎድኦ ዘይከኣል እዩ" መለስኩላ። "ኣይትጋገ፣ ብፍላይ ምሳይ ክትምርዖ ምውሳንካ ኣዝዩ ክቆጥዖም እዩ" በለትኒ። ዘረብኣ ገረመኒ። ዝሓለፈ እዋን እውን ምስ ኣቦይ ብዛዕባ ጀኒፈር ኣብ ዘዕለልናሉ ትሕቲ 21 ዓመት ብምዃነይ ኣብ ዓይኒ ሕጊ ከም ትሕቲ ዕድመ ከም ዝቑጸር ብምሕባር ኣቖጢዕኒ ነይሩ እዩ። ዝያዳ ዘቖጥዓኒ ግን ንጀኒፈር ምስ ዝምርዖ ዝህበኒ ነገር ከም ዘየለ ምሕባሩ እዩ። ሓሳብ ኣቦይ ባዕላ ምድጋማ ድማ እዩ ከም ዝድንጽወኒ ዝገበረ። ብዘይ ዕጸይ ምጽይ ምስ ኣቦ ጀኒ ክራኸብ ወሰንኩ። ካብ ስመይ ተበጊሱ ሃብታም ከይሓስበኒ ብምባል ደጋጊመ ወላ ሓንቲ ዘይብለይ ድኻ ምዃነይ ክትሕብሮ ንጀኒ ተማሕጺነያ እየ። ሓንቲ ሰንበት ናይ ወርሒ ግንቦት ናብ ቤት ኣቶ ካቪለሪ በጻሕና። ልዳት ቤት ኣርሑ ምስ ኣበለልና፣ "ከመይ ኣለኻ ጎይታይ?" በልክዎ። "ፊል እየ" መለሰለይ። ኣቶ ካቪላሪ ናብ ጓሉ ጠመተ። ተሓቋቐፉ፣ ወጨጩ፣ ተሰዓዓሙ። ጋን ተሰራሕኩ። ፍቕሪ ኣቦን ጓልን ዓባስ ቀየረኒ። ክንደይ ሕብስቲ ከም ዝበላዕኩ እኳ ኣይተረድኣንን። "ደሓን ዶ?" ኣቶ ካቪለሪ ንዓይ ዝሕውስ ዘረባ ደርበየ። ደሓን ምዃኑ ደኣ ነጊረካ እንዴ? መለሰትሉ ጀኒ። ባዕለይ ክገምገሞ እየ። ኦሊቨር፣ ጸዋዓኒ። ኣቤት ጎይታይ። ሽግር የብሉን፣ ፊል ኢልካ ጸዋዕኒ ብምባል ናብ ዓሚቕ ዘረባ ኣሰጋገረኒ። ነቦኻ ብቴሌፎን ክዛረቦ ዶ? ፍቕሪ ኣቦ ኣገዳሲ እዩ በለኒ። ኣብ ገዛና ግን ብዙሕ ኣገዳስነት የብሉን መለስክሉ። ድሕሪ ቁሩብ ግዜ ነቦኻ ክበርሃሉ እዩ። ብፍላይ ግዜ ናይ ቤተ ክርስቲያን ምስ ኣኸለ። ፊል፣ ኮለፈቶ ጀኒ ወሲኻ። መርዓና ኣብ ቤተ ክርስቲያን ኣይኮነን ክፍጸም በለቶ። ብምግራም ተመልከታ። ዘረባኣ ከም ዘየሐጎሶ ኣብ ገጹ ይንበብ ነበረ። እዞም ደቀይ፣ ምርጫኹም እንተኾይኑ ብኣይ ወገን ጸገም የብሉን ብትብዓት ተዛረበ። ንጽባሒቱ ንግሆ ናብ ሓላፊ ሕጊ ናይ ሃርቫርድ ዩኒቨርሲቲ ከድኩ። ዘለኒ ትብዓት ኣኻኺበ፣ ንዓመታ ምምሃር ዘኽእለኒ ስኮላርሺፕ የደልየ በልክዎ። ስኮላርሺፕ? ኣይተረዳእንን። ኣቦኻ ብምግራም ዝዛረቦ ጠፍኦም። ኣቦይ ዝገብረለይ የብሉን። ስለ ዘይተሰማማዕና ከም ዘይሕግዘኒ ሓቢሩኒ እዩ በልክዎ። እቲ ሓላፊ መነጸሩ ብምውጻእ ተመልከተኒ። መሊሱ እውን መነጸሩ ወደያ። ኩሉ ኩነታቱ ብሓሳበይ ከም ዝተገረመን ዝዛረቦ ከም ዝጠፍኦን ዘረድእ እዩ ነይሩ። ዝመጽእ ዘሎ ክረምቲ ቃል ኪዳን ክኣስር እየ። ክረምቲ ክልቴና ክንሰርሕ ኢና። ጀኒ ንዓይ ክትድግፍ ክትመሃር እያ። ግን ንናይ ሕጊ ትምህርተይ ንክቕጽል እኹል ኣይኮነን በልክዎ። ድሕሪ ንደቓይቕ ምሕሳብ፣ ኦሊቨር፣ ስኮላርሺፕ ንድኻታት እዩ ዝፍቀድ። ደሓን እንተበልና እውን ንምሕታት ደንጒኻ ኢኻ። ኣብ ናይ ስድራ ጉዳይ ኢደይ ከእቱ ዝደሊ እኳ እንተዘይኮንኩ፣ ግን ምስ ኣቦኻ ደጋጊምካ ተትዛረበሉ ምሓሸ። ብፍጹም ኣይዛረበሉን እየ ብቁጣዕ መለስክሉ። ነቦይ ገንዘብ ኢለ ይምለሶን እየ። ሓሳበይ ኣነጸርኩ። ሓድሽ ኣተሓሳስባ፣ ሓድሽ ህይወት ሒዘ ምጓዓዝ ጀመርኩ። ሓድሽ ኣብ መጀመርታ ዘፍርሕ ምዃኑ ንምስክር ይበቅዐ። ፈታኒ መድረኽ ንህይወት ኣብ ክንዲ ንቕድሚት ንድሕሪት ክትምለስ ዝድርኽ ፈተነ እዩ። ግን ብርግጽ ክነብሮ ወሲነ እየ። ኣብዛ ሓድሽ ህይወት ናይ ዘለኣለም መጓዕዝቲ ክትኮነኒ ዝሓረኽዋ ጀኒ ኣብ ጎነይ ብምህላዋ ነቲ ፈተነ ዘፍኩሰለይ ክውንነት እዩ። ናብ ካልእ ሓድሽ መድረኽ ሙሉእ ብሙሉእ እንኣትወሉ ግዜ በጺሐ። ጀኒ ክትምረቕ እንከላ ኩሎም መቕርባ ካብ ክራንስቶን መጹ። ሕማቕ ከይስምዖም ብምባል ብዛዕባ መርዓና ቃል ኣይውጻእናን። ኣነ እውን ኣብታ ዝሰዓበት መዓልቲ ተመረቕኩ። ናይ መመረቕታይ ናይ ዕድመ ወረቐት ንጀኒን ፊልን ስለ ዝሃብክዎም ህላወ ኣቦይ ርግጸኛ ኣይነበርኩን። ግን ናይ ቀደም ፍላጢ ሃርቫርድ ብምዃኑ ምስቶም ከበርቴ ኮፍ ኢሉ ከም ዘሎ ገመትኩ። እንኳዕ ሓጎሰካ ክብለኒ መጸን። ኣነ እውን ክመጽእ ኣይተጸበኽዎን። ምስ ኣቦይ ኣብ ኣንጻር መንገዲ ምቋምና በርሃው ኢሉ ተራእየኒ። ኩሉ እንትናይ ጀኒ ስለ ዝገዝኣቶ ኣቦይ ካባይ ምርሓቑ ግዲ ገበርኩሉን። ፍቕሪ ሳዕሪ ምዃኑ ከርእዮ ነቐልኩ። ልዕሊ ኩሉ ድማ ብነብሰይ ቆይመ ክሓድር ከም ዝኽእል ከእምኖ ቆሪጸ ተበገስኩ። መርዓና ኣብታ ዝሰዓበት ሰንበት ይውዒሉ። ደስ ተብል ሰንበት። እዛ ሰንበት ካብ ኩለን ዝሓለፋን ዝመጻን ሰንበት ዝተፈለየት እያ። ፊልን ዓርከይ ራይስ ትሮንቶን ኣሰኒዮምና ነይሮም። ብዛዕባ ፍቕርና ኣነን ጀኒን ኣዋጋዕና። ክሳብ ዕለተ ሞትና ብሓደ ከም እንኸውን ቃል ተኣታትና። እታ ራይ ዘቐበለኒ ካትም ኣብ ኢድ ጀኒ ኣጥበቕክዋ። በቃ ኣነን ጀንን ሰብኣይን ሰበይትን ኮንና። ዝኸበርኩምን ዝኸበርከንን ተኸታተልቲ መደባትና፣ ሞት ዘይስዕሮ ፍቕሪ ሳልሳይ ክፋል ኣብዚ ክንዛዝም ኢና። ምርኻብና ኣብ ራብዓይ ክፋል ክኸውን። ክሳብ ሽዑ ድሓን ቀንዩ።